ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቑባይን ስማዕ ማቴዎስ ሓወይ በሎ ነት እንታይ ይኽብለን ኢሉ በሃንቀውታ ዝጽበዮ ዝነበረ ወድረዛን ትኩር ኢሉ እናጠመተ ኣብ ዓለም ከማኸ ዓይነት ልባዊ ፍቕሪ ዝተዓደለ ሰብ ኣይኮነን ዶ ክርስ ብመጽሓፍቱ እውን ነቢበ ይፈልጥኒ ኣብ ዓለም እቲ ዝዓበየ ቅዳውል ክትፍቀርን ከተፍቅርን ከለኻዩ ንወዲ ሰብ ልዕሊ ፍቕሪ ዕድል የብሉን ንስኻኻ ንጉስ ናይ ዝንብሎ ዘለና ዕድል ኢኻ ቀስተ ደበና ካብ እትላለየካ ግዜ ትሒዛ ክሳዕ ደቂቕ እዚኣ ልባዊ ፍቕሪ ትልግሰልካ ዘላ ቅብእቲ ጓል ሄዋን እያ ቅድም ቀዳድም ግን ሓቀኛን ዘይሓቀኛን ዝበሃሉ ክልተ ዓይነት ፍቕሪ ከምዘየለ ክንግንዘብ ይግባእ ገለ ሰባት ሓቀኛን ዘይሓቀኛን ፍቕሪ ክብሉ ይስምዑ እዮም ፍቕሪ ግን ሓቂ እንተዘይኮይኑ ፍቕሪ ይጽዋዕን እዩ ስለዚ ድማዩ ዘይሓቀኛ ፍቕሪ ክበሃል ዘይግባእ ዘይሓቀኛ ፍቕሪ ዝበሃል ነገር የለን ሓቀኛን ዘይሓቀኛን ኣፍቃሪ ግን ኣሎ እቲ ኣብ ክንዲ ነቲ ዘፍቅሮ ሰብ ንነብሱ ክሕሾ ኣፍቂረ ዝብል ሰብካ ንሱ ሓቀኛ ኣፍቃሪ ይኮነን ሓቀኛ ኣፍቃሪ ከምዚ ናይ ቀስተ ደበና ወትሩ እቲ ዘፍቅሮ ሰብ ዘይኮነስ እቲ ንሱ ዘፍቅሮ ሰብ ክጥዕሞን ደስ ክብሎን ይዝምነ ቀስተ ደበናኻ ነዚ ንብሎ ዘለና መምዘኒታት ፍቕሪ ብግቡእ ዘማልአት ሓቀኛ ኣፍቃሪት እያ እዚ ደጊመ ዝብለካ ዘለኹ ኣስተውዕለሉ ሓቀኛ ኣፍቃርን ዘይሓቀኛ ኣፍቃርን እምበር ሓቀኛ ፍቕርን ዘይሓቀኛ ፍቕርን ዝበሃል ነገር የለን ብምባል ዶክተር ቃስም ከቢረ ትኩር ኢሉ ጠመቶ ቅዳውል ግንባር ወይ ዕድል ማለት እዩ ወሓቀኸ ዶክተረ ረዛነይ ኣፍቃሪተይ ጥራይ ዘይኮነሲ እንኮላይ ወላዲተይን ሓብተይን እያ ዝብል እኮ በዚ ምኽንያት እዚታ ዶክተር ጽቡቕ ኣለኻ ማቴዎስ ሓወይ ብርግጽ ቀስተ ደበና ኩልያናኻ ስለዚ ድማ ኢኻ ብስማ ክትስመ በቂዕካስ ወድረዛ እንተባሂልካ ትጽዋዕ ዘለኻ ረዘነት ልካ ከምታ መጽሓፍ ቅዱስ ኣብ ኦሪት ዘፍጥረት ምዕራፍ 9 ካብ ፍቕዲ 11 ክሳብ 19 ዘላ ምልክት ቃል ኪዳን ነቢ ኖህን ልዑል ፈጣርን ዝኾነት ቀስተ ደበና ዋላ እውን ኣብ ኣዝዩ ጽንኩር ግዜ ንዘለኣለም ቃል ኪዳና ዘይትበትኽ ሓቀኛን ኣመንትን ኣፍቃሪት እያ ቀስተ ደበና ንዓለም ወይ ንደቂ ሰባት ፈጣሪ ዳግም ብማይ ኣሂ ገይሩ ንኸየጥፎም ንነቢ ኖህ ወዲ ላሜክ ቃል ከም ዝኣተወሉ እተዘኻኽር ማለት ዋዕስላዊ እትኸውን ምልክት ቃል ህይወት እያ ረዘነት ድማ ናኻ ልካኸሙ ካብ ኩሉ ሕማቕ ነገር ኣድሒና ናይ ፍቕሪ ቃል ኪዳን ብልባ ስለ ዝኣተወትልከ ኣነ ወትሩ ቀስተ ደበና ኢለ ዝጽዋዕ እዚ ሕጂ ዝነገርካኒ ጌራቶ ዘላ ነገር ሓቂ እንተኾይኑኻ እዚ ነቲ ዝጸንሐ ሓቀኛ ልባዊ ፍቕሪ ብዕስፊ ዝድርዕ ብዓይነቱ ፍሉይ ዝኾነ ነገር ስለ ዝኾነ
ቀስተ ደበና ሊቀ ፍቑራን ዓለምና ቢላላ ማለት እዩ። ከመይሲ ወዲ ሰብ ብተፈጥሮ ብስስዐ ካብ ፍጡራን ዓለም ኣብ ካልኣይ ደረጃ ይስራዕ። ቀናእን ንዓይ ጥራይ ይጥዓመኒ ባህልን እውን እዩ። ቀስተ ደበና ግን ነዚ ተፈጥራዊ ባህሪ ወዲ ሰብ እዚ ስዒራቶን ጉሒፋቶን እያ። ፍረ ዘርእቲ ብ23 ሚያዝያ 1564 ዓመተ ምህረት ተወሊዱ ብ23 ሚያዝያ 1616 ዓመተ ምህረት ከም ዝሞተ ዝንገረሉ እንግሊዛዊ ጸሓፊ ድራማን ገጣማይን ዊልያም ሼክስፒር ዝኾኑን ተምሳሌት ሓቀኛ ፍቑራት ዓለምና ተባሂሎም ዝጥቀሱን ሮሚዮን ጁልየትን ኣነ ብዘይፈቕረኻ ንስኻ ድማ ብዘይፈቕረይ ብህይወት ኣይንንበር ተባሂሎም ምንቲ ፍቕሮም ክቡር ህይወቶም ኣሕሊፎምን ብሓደ ናብ መቓብር ዝወረዱ ፍቑራት እዮም። ማቴዎስን ረዘነት ግን ከምኡ ይገበሩን። ማለት ፍቕርና ወይ ክልቴና ንርብሓሉ ወይ ድማ ክልቴና ንኽሰሮ ይበሉን። ብኣንጻር እዚ እታ ንግሥቲ ፍቕሪ ዓለምና ዝኾነት ሼክስፒር ዘይፈልጣ ረዘነት ቀላቲ ማለት ቀስተ ደበና ንፍቕረይ ይጥዓሞ ንዓይ ግን ኣሕሰመኒ ንዝብል ሓቀኛ ባህርያት ፍቕሪ ኣብ ግብሪ ንምፍጻም ቃንዛ ፍቕርኹም ንበይና ኽትጸሮ ብምውሳን ናፍቃርያ ካልእ ፍቕሪ መሪፃ ወፊያትሉላ። እዚ ዝኾነት ጓል ሄዋን ቅድሚ ሕጂ ዘይፈጸመቶ ዝዓበየ መስዋዕት ፍቕሪ ስለ ዝኾነ ኸ ቀስተ ደበና ልዕልታ ብ1596 ዓመተ ምህረት ብሼክስፒር ዝተፈጥረት ጁልየት ሓቀኛ ኣፍቃሪት ምዃና ብግብሪ ኣመስኪራላ ማለት እዩ። እዚ ኸ ናይ ብሓቂ እቲ ዝለዓለ ዕድለኛ ኣፍቃሪ ጥራይ ክረኽቦ ዝኽእል። ስለዚ ድማ ኣነ ንኣኻ ንጉስ ዕድል ፍቕሪ ዝበልኩኻ። ኣብ ፍቕሪ ርግእ በሉ ኣይትተሃወኹ እየ ዝብለኩም። ኣብ ኮርሶን ኣብ ማራቶንን መን እዩ መዋኢ ማለት ተዓዋቲ ብምባል ናብ ኩላቶም ጠመተ። ኣብዛ ደቕዚያ እቲ ዝቐደመ ይዝዕወት ምስ በልዎ ብሓባርካ ጽቡቕ ኣለኹም። ኣብ ማራቶንን ኮርሶን ዝቐደመ ይዝዕወት። ኣብ ሴክስከ መን ይዝዕወት? ዝቐደመ ዶ ዝተቐደመ? ደጊሙ ሓተተ። ኣብዛ ደቕዚያ ዝተቐደመ ይዝዕወት ዝብል መልሲ ምስ ረኸበ ኸኣ ፍሽኽ በለ እሞ ጽቡቕ ሒዝኩም ኣለኹም ዞም ኣሕዋተይ። ማቲ ይሕምም ድዩ በለቶ ሳሮን ረዛነይ ምባሉ ከም ዘይሰማዓቶ ብምምሳል ኖ ኣይሕምምኒ ትሳሮኒ በቃ ልካ ከምዚ ናይ ክታበት መርፍእ ምሻሎ ፈለማ ክወግኻ ከለዉ ሓንሳብ ቀጭ ዘብለካ እምበር ብፍጹም ኣይሕምምኒ። በቃ ልካኹም እዩ ሓንሳብ ጥራይ ቀጭ ዘብለካ ምስ በላ ኸኣ ብቐጥታ ረጅቤታ ኣውፅያ ደርቤቶ ሳሮን። ብድሕሪዚ ምንቅስቓስ ክልቲኦም እናበርትዐ ኸደ ምዕልባጥ ኣብዝሑ ወዲ ረዛን ነተን ዝበሰለ ማንጎስ ዝመስላ ኣብ ኣፍ ልባ ውጥም ኢለን ዝነበራ ውልዶ ኣጥባታ ትንክፍ ምሰበለን
ብምባል ሳሮን ጎረርኣ ከም ዝተሓንቀት ምስ ትንፋስ ሰኣነት ሰብነት ክልቲኦም ሓዊ ተቓጺሉ እምብዛ ስለ ዝረሰኑ ሳሮን ናይ መወዳእታ ስጉምትን ምውሳድ ሙታንታ ወዲ ረዛን ሰሓበት ንሱውን ነቲ ናታ ኣውፂኡ ደርበዮ ሳሮንን ወዲ ረዛንን ክዳውንቶም ኣውፂኦም ኣፍ ልብን ኣፍ ልብን ምስ ተሓቋቑፉ ኸዓ ሓደ ኣካል መሰሉ ሓደ ስጋ ንክኾኑ ኸዓ ናይ ፍቕሪ ቅልሶም ብናህሪ ቀጸሉ ከንፈር ንኸንፈር እናተመጻጸዩ ክወሓሓጡ ደለዩ ምዕልባጦምን ሕድሕድ ምግልብባጦምን እናዛየደ ኸደ ሃንደበት ከዓ ሳሮን እውይ ማቲዬ ብምባል በተግበለት ኣይደንገየትን ግን ተመሊሳ እንደገና ሓቂፋ ክትስዕሞ ጀመረት ድሕሪ ገለ ደቃይቅ ከዓ በሃንደበት እውይ ማቲዬ ማቲዬ ዝብል ዓው ዝበለ ድምፂ ምስ ኣስመዐት ወዲ ረዛን ሰንቢዱ ካብ ልዕሊኣ በተጊሉ ተንስአ ሳሮን ክልቲአን ኣእዳዋ ንየማነ ጸጋም ዘርጊሓ ሰፋሕ በለት እታ ክልቲኡ ኣእዳዋ ዘርጊሓ ጥንቅልዕት ደቂሳ ዝነበረት ሳሮን ክልተ ዝተሓዋወሰ ስምዒት ኣብ ማዕሙቕ ልባ ተሰምዓ እቲ ቀዳማይ ኣብ ሓደ ክፍሊ ኣካላታት ዝስምዓ ዝነበረ ቀጭቀጭ ዝብል ስጋዊ ቃንዛ ክኸውን ከሎ እቲ ካልኣይን ፍሉይን ስምዒት ድማ እቲ ሙሉእ ዕድሚኣ ዝዓቀበቶ ክቡር ክብሪ ንጽህናኣ ነቲ ካብ ማዕሙቕ ልባ እተፍቅሮ ወዲ ብምውፋያ ዝተሰምዓ መዘና ኣልቦ ባህታን ዕጋበትን ልባ ነበረ ሳሮን ጥዑም እዝጊ እታን ሓዋሩ ፈውሲ ልባ እትኸውን ሓንሳብ ቀጭ ዘበለታ ክታበት ፍቕሪ ተወጊኣ እፎይላ ቀሲና ደቀሰት እቲ ብስምባደ ካብ ልዕሊኣ ዘሊሉ ዝወረደ ወዲ ረዛን ሽዑ ነቲ ካብ ኮርቤዝኣ ማለት ካብ ብልዕታ ጸረር ኢሉ ኣብታ ኣንሶላ ዝነጥብ ዝነበረ ደም ፍቕሪ ምስ ረኣየ ውሕፍተይ ኣታስየ ግዲ ኢሉ ነፍሱ ወቐሰን ርክብ ብምፍጻሙ ተጣዕሰን ብቕጽበት ደኒኑ ዓይና እናጠመተ ድማ ሳሮን ዳሓንቲኺ ኢሉ ትንክፍ ኣበላ እሞ ኣዒንታ ብኽድኑ ፍሽኽ ምስ በለቶ ሕቑፍ ኣቢሉ ሰዓማ ማቲዬ በለቶ ሳሮን ወዲ ረዛን ኣብ ግንባራ ምስ ሰዓማ ኣቤት ሳሮነይ ብምባል ናብ ኣገጹ ድንን በለ ወዲ ረዛን እዚ ክታበት ፍቕሪ ደኣ ክንደይ ይምቅር እዩ ምስ በለቶ ብትሑት ድምፂ ወዲ ረዛን ፍሽኽ በለሞ ነቲ ኣብቲ ብርሃፅ ታህታህ ዝብል ዝነበረ ገጻ ዘንጸባርቕ ዝነበረ ብርሃን መልኣት ልባሪኡ ቴንኪዩ ሳሮነይ ብምባል ደጋጊሙ ምስ ሰዓማ ማቲዬ በለቶ ሳሮን ደጊማ ኣቤት ሳሮነይ ሕቑፍንባ